كما يكنيكم كبرات تخاتلتي channelنا لومي حيزلكم زمصاخ رؤس غداي ترازان تايكونن بزعباتي سب كزاربلو زفرح گندما كل سب فلطو زدل طبب مفتاني روبرت جرين ዝተባሃለ ዓለም ለኻዊ ጸሓፊ ሓደ ፍሉይ መጽሓፍ ኣለዎ እዚ መጽሓፍ እዚ ካብቶም ኣብ ዓለምና ዘለዉ ኣዝዮም ዘፍርሑን ሓደገኛታትን ዝበሃሉ መጽሓፍቲ ስነ ልቦና ሓደ እዩ እንታይ ሚስጥሩ ስለምንታይ ኢና ብሰባት ንማረኽ ስለምንታይ ኸኢና ንገለ ሰባት ክንሪኦም ከለና ጥራይ ልብና ዝሰርቅዎ እዚ ጥበብ እዚ ብዛዕባ ጾታዊ ስሕበት ጥራይ ይኮነን ብዛዕባ ስልጣን እዩ ብዛዕባ ንሰብ ብስነ ልቦናዊ መንገድታት ከመይ ጌርኻ ኣብ ትሕቲ ቁጽጽርኻ ከም ተእትዎ እዩ ዝምህር ሎሚ ነዚ ሚስጥር እዚ ክንፈትሖ ኢና መን ኢኻ ንስኻ መታለሊ ዲኻ ወይስ ተታላሊ ብጥንቃቐ ስምዑኒ መብዛሕትኡ ሰብ ምፍታን ወይ ምጥባር ክበሃል ከሎ ኣካላዊ መልክዕ ጥራይ ይመስሎ ግን ሮበርት ግሪን ዝበሎ ካልእ እዩ እቲ ናይ ሓቂ ምፍታን ስነ ልቦናዊ እዩ ኣካላዊ መልክዕ ክጠፍእ ይኽእል እዩ እቲ ስነ ልቦናዊ ስሕበት ግን ንዘለኣለም እዩ ዝነብር ጽቡቕ እሞ ቀዳማይ ስጉምቲ ሰባት ክማረኹልካ እንተደሊኻ ብዛዕባ ርእስኻ ጥራይ ምሕሳብ ደወብል መብዛሕትና ምስ ሰብ ክንራኸብ ከለና ኣነ ከምዚ ነይረ እናበልና ንርእስና ክንሽፍጥ ንፍትን እዚ ግን ንሰባት የርሕቖም እዩ እቲ ንፉዕ መታለሊ ግን ብዛዕባ እቲ ካልእ ሰብ እዩ ዝሓስብ ይዕዘቦ እሞ የጽንዖ ሕልሙን ትልሙን ድልየቱን ይፈልጥ ካልኣይ ስጉምቲ ሚስጥራዊ ኩን ኩሉ ነገርኻ ቀልጢፍኻ ኣይተርኢ ሰብ ብዛዕባኻ ክሓስብ ክሓልም ክግምት ዕድል ኣይተሃቦ ከምኡውን ኩሉ ነገር ብኣጋጣሚ ዝፍጠር ከም ዝመስል ግበር ሰባት ተገዲዶም ክስዕቡኻ ኣይትግበር ባዕሎም ተደፋፍዮም ናብ ዓለምኻ ከም ዝኣትዉ ግበሮም ከምቲ ድሙናን ጨዋን ዝገብርዎ ፀወታ ማለት እዩ ሓንሳብ ቅረብ ሓንሳብ ድማ ርሓቕ እዚ እዩ እቲ ናይ ሓቂ ስነ ጥበብ ሕጂ ናብቶም ዓበይቲ ዓይነታት መታለልቲ ክንኣቱ ኢና ቀዳመይቲ ሲረን ትበሃል እዛ ሰበይቲ እዚኣ ንወዲ ተባዕታይ ካብታ ዘላቶ ጭቡጥ ዓለም መውፂኣ ናብ ሕልሚ እያ ተእትዎ ታሪኽ ክሊዮፓትራ ንውሰድ ክሊዮፓትራ ካብ ግብፂ ተሰጒጓ ስልጣና ኣጥፊያ ኣብ ዝነበረትሉ እዋን ንጁልየስ ቀሳር ክትረኽቦ ደለየት ግን ከመይ ጌራ ብጭፍራ ኣይመፀትን ብውግእ ኣይመፀትን ንርእሳ ኣብ ሓደ ዓብዪ ምንጻፍ ጠቕሊላ ብምስጢር ናብቱ ቤተ መንግስቲ ከም ተኣቱ ገበረት እቲ ምንጻፍ ኣብ ቅድሚ ቄሳር ምስ ተዘርግሐ እታ ጽብቕቲ ክሊዮፓትራ ወፀት ቄሳር በቲ ትብዓታን ምስጢራን ተሰነፈ ሲረን ሓደገኛ እያ ግን ድማ ማራኺት ንሳ ነቲ ወዲ ተባዕታይ ካብ ሓላፍነቱን ካብ ጭንቆት ነውፂኣ ፍሉይ ዕረፍቲ ትህቦ ከም ማርሊን ሞርኖ ድማ ንውሰድ ንሳ ንጽህነት ስሕበትን ሓዊሳ እያ ንዓለም ዘንቀጥቀጠት ሲረን ሰብ ክረኽባ ይናፍቕ ግን ድማ ሙሉእ ብሙሉእ ክውንና ይኽኣልን እዚ ድማ እዩ ነቲ ናፍቆት ዘይሕሎ ካልኣይ ዓይነት መታለሊ ድማ ረይክ ይበሃል እዚ ዓይነት እዚ መብዛሕትኡ ግዜ ንወዲ ተባዕታይ ዝውክል እዩ ረይክ ንሰበይቲ ከመይ ገይሩ ልባ ከም ዝሰርቕ ኣጸቢቑ ይፈልጥ እዩ ሓንቲ ሰበይቲ ኣብ ህይወታ ዝያዳ ትደልዮ ነገር እንታይ እዩ ብፍሉይ ክትርአ እያ ትደሊ ረይክ ድማ ነዚ ነገር እዚ ህያብ ገይሩ የቕርበላ ንሱ ሙሉእ ቃልብኡ ይህባ ቃላቱ ኣረኣእዩ ኩሉ ስምዒቱ ናብኣ ጥራይ ዝፈስስ ምስኡ ክትኸውን ከላ ኣብዛ ዓለም ዘላ እኮ ሰበይቲ ንሳ ጥራይ ከም ዝኾነት እዩ ዝገብራ ንታሪኽ ዱክ ደርሸልዮ ንርአ እዚ ሰብኣይ እዚ ኣሽሓተ ንስቲ ይስዕብኦ ነበራ ስለምንታይ ንሱ ስለ ዘፍቅረን ጥራይ ኣይኮነን ንሱ ስለ ዝሰምዐን ስለ ዘድንቐን ነቲ ኣብ ውሽጠን ዘሎ ድሌት ስለ ዘብርህለን እዩ ረይክ ሓደገኛ እዩ ምክንያቱ ንሱ ንሓንቲ ሰበይቲ ጥራይ ኣይኮነን ዝነብር ግን ድማ እቲ ምስኡ ዘሕልፎ ህሞት ካብ ዝኾነ ካልእ ነገር ንላዕሊ ጥዑም ስለ ዝኾነ እዩ ሰበይቲ ሓደ ጉ እናፈለጠት ትስዕቦ ንሱ ሓዊ እዩ
የውዕካ ግን ድማ የንድደካ ሳልሳይ ዓይነት ድማ ፍጹም ፍቁር እዚ ዓይነት እዚ ነቲ ኣብ ውሽጥና ዘሎ ጎደሎ ዝመልእ ሰብ እዩ ኩለና ኣብ ህይወትና ዝጎደለና ነገር ኣለና ምናልባት ክብሪ ምናልባት ፍቕሪ ወይ ድማ ናጽነት ፍጹም ፍቁር ድማ ነዚ ነገር እዚ ኣጽኒዑ ይፈልጥ ማለት እዩ ታሪኽ ማዳም ፖምፓዶርን ንጉስ ሉዊ መበል 15 ነርአ ንጉስ ሉዊ ኩሉ ነገር ነበሮ ግን ህይወቱ መሰልቸዊት እያ ነይራ ማዳም ፖምፓዶርን ግን ንጉስ ጥራይ ዘይኮነስ ሰብ ከም ዝኾነ ተገንዘበት ንህይወቱ ብጥበብ ሙዚቃ ብቲያትርን ብሓደሽቲ ሓሳባትን መለአቶ ንሳ ነቲ ንጉስ ዝጎደሎ መንፈሳዊ ዕግበት ሃበቶ ፍጹም ፍቁር ንዓኻ ኮይኑ እዩ ዝመጽእ ንስኻ ክትኾኖ ትደሊ ሰብ ንሱ ይኸውን እዚ ዓይነት ፍታን እዚ ኣዝዩ ሓያል እዩ ምክንያቱ ካብ ስምዒት ሓሊፉ ናብ መንፈሳዊ ዝምድና እዩ ዝመጽእ ወይ ድማ ዝሰጋገር እቲ ሰብ ምስኡ ክኸውን ከሎ ዝተማልአ ሰብ ከም ዝኾነ ኮይኑ ይስምዖ ክቡራት ተኸታተልቲ እዚ ጥበብ እዚ ሰፊሕ እዩ ሎሚ 3 ጥራይ ርኢና ግን ሓደ ነገር ክትስክሩ ደሊ ምፍታን ማለት ምጭካን ኣይኮነን ሰብ ብፍቓዱ ናብ ዓለምኻ ክመጽእ ምግባር እዩ ንስኻ ኸ ካብዞም 3 መን ኢኻ ሲረን ዲኻ ረይከን ወይስ ፍጹም ፍቁር ኢኻ ወይስ ምናልባት እቲ ብኹሉ ዝጥበር ተታላሊ ኢኻ ኣብ ኮመንት ጽሓፉለይ እዚ ቀዳማይ ክፋል ጥራይ እዩ ኣብ ቀጻሊ ነቶም ዝተፈላለዩ ዓይነታት መታለልቲ ክንሪኦም ኢና ሰናይ ጻንሒት ሰናይ ቅነ